سلام كبرات تختاتلتي يوتيوب شانل سينما سمرن لومون كم وترو زي تفرالي حبرتات حيزنا لكم قريبنا لنا لمكتتالكم بخبر نعدم بشن 1986 ኣብ ኣስመራ ዝተወልደት ሄለን ገብረትንሳኤ ናይ መባእታ ቤት ትምህርታ ኣብ ግንቦት 24 ማእከላይ ደረጃ ኣብ ባና ናይ ሃይ ስኩል ደረጃ ትምህርታ ድማ ኣብ ባና ተኸታቲላ ካብ ሸውዓተ ሕዋት ሕሳስልደ ዝኾነት ሄለን ሓንቲ ካፕተን ቅድድም ምሽክሌታ ሃገርና ብፍላይ ድማ ዞባ ማእከል ጥርዚ በጽሒሉ ዝነበረ ግዜ ዝፈረየት ተቐዳዳሚት እያ ሄለን ገብረትንሳኤ ተቐዳዳማይ ቢንያም ያሬድ ጎርቤታ ብምንባርያ ናብ ቅድድም ብሽክሌታ ዝምባለ ከተሕድር ዝኽኣለት ድሕሪ ዓወት ወዲ ያሬድ ደገፍቱ ሓንጊሮሞ ንገዛውቶም ክመፁ ክትርኢ ዝጀመረት ሄለን በዚ ተተባቢዓያ ቅድድም ብሽክሌታ ክትዝውር ጀሚራ ኣብ 2001 ናብ ውድድር ዳኮርሶ ዝተጸንበረት ዛ ተቐዳዳሚት ኣብ ፈለማ ናይ ዩኤን ውድድራት ራብዒቲ ደረጃ ብምሓዝ ኣተባባዒ ውጽኢት ክትሕዝ ያኽኢላ ኣብ 2002 ሻምፒዮን ዞባ ማእከል ብድምር ውጽኢት ሻድሸይቲ ዝወፀት ሄለን ኣብ 2003 ብምኽንያት ፌስቲቫል ዝተኻየደ ውድድር ድማ ሳልሳይ ደረጃ ብምሓዝ ናብ መድረኽ ክድይብ በቂዓ ነይራ ብተመሳሳሊ ኣብቲ ዓመት ኣብ ናይ 20 ሰነ ውድድራት ሳልሰይቲ ዝወፀት ሄለን ኣብቲ ብውዑዕ መንፈስ ዝተኻየደ ውድድር ዞሪት ዋንጫ ድማ ራብዒቲ ብምውፃእ ሳንቁሩብ ካብ ምድያብ መድረኽ ዝበኾረትላ ኣጋጣሚያ ነይራ ኣብ 2005 ኣብቲ ብምኽንያት መዓልቲ ናጽነት ዝተኻየደ ውድድራት ናይ ሳልሳይ ደረጃ ዝሓዘት ሄለን ገብረትንሳኤ ድማ ድሕሪ ዛ ውድድር ንስፖርታውያን ሃገራዊ ግቦኦም ንምፍጻም ንሳዋ ዝወርድሉ ዝነበሩ ኣጋጣሚ ዝወረደት ሄለን ድሕሪ ምልሶት ታዕሊም ኣብ ሻምፒዮን ዞባ ማእከል 2006 ናይ መድረኽ ዓወት ከተምጽእ ኣብ ርእሲ መኽኣላ ኣብ ውሉል ነጥቢ ድማ ራብዒቲ ብምዃን ንናይ 2006 ውድድራ ዛዚማታ ኣብ 2007 ናይ 24 ግንቦት ጾውታ ሳልሰይቲ ዝወፀት ሄለን ኣብ ሻምፒዮን ዞባ ማእከል ናይ 2008 ድማ ሳልሰይቲ ብምዃን ናብ መድረኽ ብምድያብ ተሸላሚት ነሓስ መዳልያ ኮይና እያ ብዘይካዚ ኣብታ ዛዛምን መድረኽ ቀዳሚቲ ብምዃን ዕውቲ ዝኾነት ሄለን ድሕሪ ዛ ፍጻሜ ግን ካብ ቅድድም ብሽክሌታ ክትእለ ያኽኢላ ዝምባሊኣ ድማ ናብ ጉያ ብምግባር ኣብ ናይ 21 ኪሎ ሜትር ጉያ እግሪ ክትነጥፍ ጀሚራ ብዙሕ ከይጸንሕ ድማ ካብ ኩሉ ዓይነት ስፖርት ምላይ ናብራ ሓዳርን ስደትን ዘርክባ ሄለን ኣብዚ ሕጂ እዋን ኣደ ክልተ ቆልዑ ብምዃን ህይወታ ኣብ ቱርኪ ትመራሓላ ሄለን ገብረትንሳኤ ብጠቕላላ 34 መዳልያታት ኣብ ክሳዳ አንጠልጢላ ካብ ስፖርት ዓለም ተፈልያ مانچستر سيتي نتخلخلاي بورماوز ناتان أكن مفرام تقريبا خمزلا غازيتا زا غارديان حبيرام أقدمو أبال كلب تشيلسي زنبره أكي كابتا لندنايت كلب بأسات 10 مليون باونديو ناب بورماوز تسغاغيرم كلبو بورماوز أبزا عمت سبورت بزر ايتو تحط بقعات نخت ورد أبج أف كمزر لايز فلات بتأمر تراي أبريمير ليج كتسأن تخل بورماوز انتر تتأمر زي سميرلا ناب تحتواي درجة شامبيونشيب كتورد كتقددام بوزحات عبيت كلبات زهدن زلو ناتان أكدما أتأقدمو كابتا غانتا كوت مخانو زنقرول زلو تتصاوتايم زمت عامت نكلبو سيتي اب مسبر مكل خالا متعراي كجبر لاوتشين زلو غارديولا 35 مليون وصايتات غيرو نزو هولانداوي نابي اتحاد نخمصو اب ጫፍ በጽሕኩም ዘሎ እታምር በሓበሬታ ወሲኻ ገሊጻም ባርሴሎና ንኣሰልጣኒ ሃገራዊት ጋንታ ፈረንሳን ፒኤስጂን ዝነበረ ላውሮን ብላንክ ከም ተካእታ ኩኬሴቴን ገይራ ሓጺኣቶም ዘላ ኣብ ፈረንሳ ሰፊሕ ሸፈነ ዘለዋ ጋዜጣ ለኢኪፕ ሓቢራም زفا شامبيونز ليج نمكنا ريال مدريد يحلفا ذهبت برشلونة جزياوي أسلطاني تاغانتا كوكسيتيان صوا شامبيونز ليج إذا عمت ودر انت راك عتر زي كيلو كابتا غانتا كتسنا بتوم خنا مسغانتا قرب الزلو مغنات يحبرم بمسرة غازيت على اكيب دما لاورون بلانك ابزرزر اسمات حصيات تكاتي سيتين سفيرهم زلو حبيرم سبورتين دايركتور برشلونة اريك ابيدال دما نت فرنساوي أسلطاني ناب كامبنون خمص دغفو يريخم زلو تحبيرم اريك ابيدال مس بلانك نخلت عمتات أكل أبغريت غانتا فرنسا بحبار مصرحهم زكريم عبتشن 16 كاب بي اس جي دحر من سنباتو دما بزي سراح تصنحه بلانك اقديمو كاب سبيلان غالاتا سراين نزقرب الحطو نتي غويم ود 54 عامت بلانك ناب اسلطانነት ዓለም ክምለስ ተቀሪበ خمزلون نتحقق زيو فرانك باسي دما
ንምስ ኣሰልጣኒ ባርሴሎና ንምዃን ውፅኢት ናብ ቦርድ ባርሴሎና ክቕርብ ትፅቢት ይግበረሎም። ኣሰልጣኒ ሃገራዊት ጋንታ ሆላንድ ሮናልድ ኮማን ድማ ኣብ ዝርዝር ኣስማት ሕፅያት ኣሰልጣንነት ባርሴሎና ስሞም ካብ ተዘርዚሩ ዘሎ ኣሰልጣንቲ ሓደ እዮም። ፖላንዳዊ ኣጥቃዓይ ባየር ሙኒክ ሮበርት ሌዋንዶውስኪ ንጃዶን ሻንቶን ጆሹዋ ኪሚችን በሊጹ ብሉፅ ተጻዋታይ ቡንደስሊጋ ዓመት 2019-2020 ኮይኑ ተመሪጹሎም። እዛ ናይ ሎም ዓመት ሽልማት ድማ መበል 4ይ ግዜኡ ኮይና ትሉላ። ሌዋንዶውስኪ ኣቐዲሙ ኣብ 2013-2017 ከምኡውን 2018 ነዚ ብማሕበር ተጻዋቲ ዝወሃብ ሽልማት ተዓዊቱ ምንባሩ ዝዝከር እዩ። ኣብ ናይ ሎም ዓመት ውድድር ኣብ ቡንደስሊጋ ጥራይ 34 ሸቶታት ብምዝጋብ ኮኸብ ኣመዝጋቢ ሸቶ ቡንደስሊጋ ክኸውን በቂዑ እዩ። ካብዚ ተወሳኺ ኣብ ኩሎም ውድድራት 51 ሸቶታት ብምዝጋብ ካብ ኩሎም ላሊጋ ብሸቶ መሪሑ ወርቂ ጫማ ንምዕታር ተቃሪቡ ከም ዘሎ ዝፍለጥ እዩ። ወልብስ ብክለባት ሊቨርፑልን ማንቸስተር ሲቲን ብጥብቂ ንዝህደን ዘሎ ናይ ክንፍ ተጻዋታይ ተጋንታ ኣዳማ ትራኦሬ 135 ሚልዮን ፓውንድ መሸጥ ዋጋ ለጢፋትሉ ከም ዘላ ሓቢራ። ብመሰረት ሓበሬታ ጋዜጣ ሳንዴይ ታይምስ ወልብስ ካብ ዓበይቲ ክለባት ንዝመጻ ዘሎ ተደጋጋሚ ሕቶታት ንምህዳያ ዋጋ ትራኦሬ ኣኽቢራቶ ዘላ። ድሌቱ ክኾና ዝኽእላ ክለባት ሲቲን ሊቨርፑልን ድማ ነዚ ብወልብስ ተለጢፉ ዘሎ መሸጥ ዋጋ ትራኦሬ ክደፍርኦ ዘሎ ትኽእሎታት ትሑት ምስ ምዃኑ ምስቲ መስርሕ ቅርበት ዘለዎም ወገናት ይሕብሩ። ማንቸስተር ዩናይትድ ስማ ምስ እንግሊዛዊ ጃዶን ሳንቾ ካብ ዝተሓሓዝ ሓፂር ኣይገበረን። እቲ መስርሕ ድማ ሓደ ካብ ኣሰልቾቲ መስርሕ ምስጋር ናይ ዝዓመት ኮይኑ ከም ዘሎ ዝፍለጥ እዩ። ሎሚ ኣብ ዝወፅእ ዜና ከም ዝሕብሮ ግን ማንቸስተር ዩናይትድ ነዝውል 20 ዓመት ሳንቾ ናብ ኦልድ ትራፎርድ ንምምፃእ ንክለቡ ዶርትሙንድ ናይ መወዳእታ ሕቶ ከተቕርበላ ምዃና ተሓቢሩ። ነዚ ክውን ንምግባር ድማ 80 ሚልዮን ሒዛ ንመወዳእታ ግዜ ማዕፆ ዶርትሙንድ ክትኩሕኩሕ ምዃና መረብ ሓበሬታ ዴይሊ ስታር ኣብ ዓምታታ ጽሒፋላ። ይኹን እምበር ብክለቡ ዶርትሙንድ ዝሕተት ዘሎ መጠነ ገንዘብ 100 ሚልዮን ምስ ምዃኑ ሕጂውን ማንቸስተር ዩናይትድ ደጊማ ክትንፀግ ከም እትኽእል እዩ ዝሕበር። ቸልሲ ንሓላ ውልዳት ባርሴሎና ተር ሽቴገን ንምፍራም ፈተነታት ከተካይድ ምዃና ተሓቢሮም። ምስ ባርሴሎና ብምዃን ወርቃዊ ዝበሃል ብቕዓቱ ኣብ ምንጽብራቕ ዝርከብ ተር ሽቴገን ካብታ ካታሎናዊት ክለብ ብቐሊሉ ክወፅእ ዘሎ ተኽእሎታት ትሑት ምዃኑ እዩ ዝሕበር። ይኹን እምበር እቲ ወዲ 28 ዓመት ሓላ ውልዳት ኣብ ካምፕ ኑ ዘጽንሖ ውዕል ንምሕዳስ ምስ ቦርድ ባርሴሎና ከም ዘይተስማምዕ እዩ ዝሕበረሉ። ነዚ ሃጓፍ ዝተዓዘበ ቸልሲ ድማ ነቲ ጀርመናዊ ሓላ ውልዳት ከም መተካእታ ዝኸበረ ሓላ ውልዳት ዓለምና ኬፓ ክትገብሮ ድልዋታት ከም ዘሎ ሓቢሮም። ማንቸስተር ዩናይትድ ንኣጥቃዓይ ቶሪኖ ኣድሪያን ቤሎቲ ንምፍራም ምስ ኢንተር ሚላን ኣብ ቃልሲ ከም ዘላ ተሓቢሮም። ማንቸስተር ዩናይትድ ዋላ እኳ መስመር ምጥቃዕ ብኣንቶኒ ማርሻልን ራሽፎርድን ግሪንውድን ዝኣምሰሉ ተጻወቲ ተኸይቡ ይሃሉ ራሽፎርድ ግን ስሙ ብተደጋጋሚ ምስ ፒኤጂ ይተሓሓዝ ምህላው ሶልሻየር ከም መተካእቱ ንቤሎቲ ሓፂዎ ከም ዘሎ ኣብ ጣልያን ሰፊሕ ሸፈነ ዘለዋ ጋዜጣ ቱቶ ስፖርት ሓቢራ። ወዲ 26 ዓመት ቤሎቲ ኣብዚ ዓመት ኣብ ዘካየዶም 39 ግጥማት 22 ሸቶታት ከመዝግብ እንከሎ 4 ሸቶ ዝኾና ኳዓሳሱ ንደቂ ጋንቱ ኣቐቢሉ እዮም። ይኹን እምበር ፕሬዚደንት ክለብ ቶሪኖ ኡርባኖ ካይሮ ንቤሎቲ ናይ ምሻጥ መደብ ከም ዘይብሎም ሓቢሩ ዘሎ። ይኹን እምበር ቶሪኖ ኣብ ዝንትሪፈን ዘለዋ ግጥማት ሴሪያ ደረጃ እንተዳ ዘየመሓይሻ ቤሎቲ ካብታ ጋንታ ክፋኑ ከም ዝኽእል እታ መረብ ሓበሬታ ወሲኻ ገሊጻ።